ዋው ዕልል በሉትም ህዝቢ እቲ ትምነይዎ ዝነበርኩም ተሳኺዑ ኣሎ። ሰላም ሰላም ክቡራት ተኸታተልቲ ናይ ፍረ ዩቱብ ከመይ ኣለኹም? ድሓን ዲኹም? በቢ ዘለኹምዎ ሰላም ክትኮኑ እናተመነኹ እምበኣርከስ ናብዛ ቪድዮ ክትኣትዩና ኣለኹም ከምቲ ልሙድ ላይክ፣ ሸር፣ ሰብስክራይብ እናገበርኩም ምትዋዕኹም ኣይፈለየኒ ክብለኩም ይፈቲ። እምበኣርከስ ናይ ሎማዓንቲ ኣድያና ወይ ከዓ ትሕዝቶና ብዛዕባ ሊልና ኣድልየክስ ኮይኑ ኣብ ዝሓለፈ ሊልና ኣድልየክስ ብዘይ ምርዳእ ብዙሕ ፍሕፍሕ ተፈጢሩ ኣብ መንጎኦም ወይኒ ሓፍትና ኣትያ ብኡ ዝመፀ ደሞ እስካብ ሕዚ ብዘይ ምርድዳኦም ብጣዕሚ ብዙሕ ዘብሓዚኑ ዳጋ ሓወይ ኣብ መንጎኦም ኣትዩ ከረዳድኦም ፈቲኑ ነይሩ። ግን ደሞ ብህልኽ ተመሊኦም እስካብ ሕጂ ክረዳድኡ ኣይከኣሉን ነይሮም ማለት እዩ። ይኹን ደኣ እምበር ናይ ሎማዓንቲ ብጣዕሚ ዘሐጉስ እየ ሒዘልኩም መፅአ ዘለኹ ማለት እዩ። ክቡራት ኣሕዋተይ እቲ ዘሐጉስ ነገር ንክትሰምዑ ደሞ ነዚ ቪድዮ ንስኹም እውን ብላይክ ጀምርዎ እየ ክብለኩም ዝፈቲ። እምበኣርከስ ክቡራት ተኸታተልተይ ካብ ዝሓለፈ ንእሽተይ ከዘክረኩም ዳጋ ሓውና ካብ ሂወቶም ረሓቒ ዝገደደ ችግር ከይፍጠር ኢልዋ ንወይኒ ሓፍትና ማለት እዩ ተራኺቦም በጃኺ ንስኺ እዞም ቆልዑ እዚኦም ናብ ዘይኮነ ነገራት ከይኣትዩ ካብ ሂወቶም ረሓቒ። ምክንያቱ ናይ ሊልና ኣድልየክስ ፍቅሪ ካብ ብህፃውንቶም ጀሚሮም ዝዓንበበ ፍቅሪ እዩ። ከምኡ እውን ናብ ወለዲ በፂሑ ካብ ወለዲ እውን ናብ መርዓ በፂሖም ካብ መርዓ እውን ናብ ውላድ ኣትዮም እዚ ብዘይ ምፍላጥኪ ዝኣተኽዮ ነገር እንተኮይኑ ይቅርታ ኢልኪ ካብኣቶም ረሓቒ ኣየድልየክን እዩ ኢሉ ረኺብዋ ነይሩ ማለት እዩ። ክቡራት ተኸታተልተይ እዚ ዝገብር ዘሎ ዝፅዕር ዘሎ ንምንታይ እዩ? ናታቶም ፍቅሪ፣ ናታቶም ሰላም፣ ናታቶም ቅሳነት ስለ ዝደለየ ሊሊ ሓፍትና እውን ኣብዚ ሕጂ ሰዓት ነብሰ ፁር ኮይና ከምዚ ዓይነት ነገራት ዘየድሊ ስለ ዝኾነ ክትናደድ ክትባሳጨ ጥንስቲ ከም ዘይብላ እዩ ዳጋ ሓውና ላብ ዝነበርዎ ሂወት ንክምልስ እዩ ዝፅዕር ዘሎ ማለት እዩ። ይኹን ደኣ እምበር ወይኒ ሓፍተይ ደሞ ኣነ ንክልቲኦም ኣራኻኺበ ይቅርታ ግበሩሉ ሊሊ ሓፍተይ ናብ ገዝኡ ይመለስ ኣነ ካብ ሂወትኩም ክወፅእ እየ ኢለ ተዛሪበዮም ነይረ እየ ብዝሓለፈ ኢላ መልሲ ሂባትሉ ኣላ ማለት እዩ። ስለዚ ክቡራት ኣሕዋተይ ኣነ ብዛዕባ ሊልና ኣድልየክስ ናይ ብዙሓት ሰባት መርኣያ እዮም። ስለዚ ምስቲ ዘላቶ ሊሊ ሓፍትና ነብሰ ፁር ኮይና ከምዚ ዓይነት ንዓኣቶም ፅቡቅ ስለ ዘይኮነ ኣብዚ ሕዚ ሰዓት ናብ ውላድ ገፃ ስለ ዝኾነት መውለዲኣ ሰዓት እናኣኸለ ስለ ዝኾነ ንሳ ከምዚ ዓይነት ስራሕቲ ክሰርሑ የብሎምን እየ ዝብል። ኣድልየክስ እውን በቃ ካብ ሕጂ እቲ ዘላቶ ሰዓታት እቲ ዘለዋ ግዜ ክከባኸባ ኣብ ጎና ኮይኑ ስለ ዘለዎ ከምዚ ዓይነት ስራሕ ክገድፍዎ ኣለዎም እየ ዝብል ብወገነይ ማለት እዩ። ይኹን ደኣ እምበር ክቡራት ተኸታተልተይ ከምቲ ኣብ መእተዊ ዝነገርኩኹም ብጣዕሚ ዘሐጉስ ሰፕራይዝ እኒአኒ ኢለኩም ነይረ። ግን ንሱ እንታይ እዩ ኢልኩም እስካብ ሕጂ ትፅበ ኣለኹም ትኮኑ በዓልቲ ምልእቲ ተስፋ እየ። እምበኣርከስ ክቡራት ኣሕዋተይ ዳጋ ሓውና ብዙሕ ፅዒሩ እዩ። ከምኡ እውን ወይኒ ሓፍተይ እውን ብቱ ዝናገበረቶ ዝነበረት ተጣዒሳ ለከስ ሓውነትስ ኣነ ሓወይ እዩ ኢለ እየ ቀሪበዮ እምበይ ሓውነት ስጋ ተዘይብልካስ ኣሕዋት እዩ ኢልኩም ስለ ዘይተኣምኑ ካብ ሕጂ ርሒቐ ኣለኹ። ናታቶም ፍቅሪ ናታቶም ድምቀት እየ ዝደሊ ኣነ እውን ኢላ ኩሉ ነገር ተረዲእዋ ካብ ሂወቶም ከም ትርሕቕ እያ ተዛሪባ ዘላ ማለት እዩ። ስለዚ ሊልና ኣድልየክስ
ተዓሪቆም ኣለዉ። ክቡራት ኣሕዋተይ ተዓሪቆም ናብ ደስ ዝብል ፍቅሮም ናብቲ ዝነበርዎ ደጊም ኣሌክስ ኣብ ጎና ኮይኑ ክከባኸባ ክሕብሕባ እቲ ዘላቶ ግዜ እቲ ዘለዋ ሰዓታት ብፍቅሪ ከንብራ ናይ ውላዶም ግዜ ዝሓስብሉ ስለ ዝኾኑ ብጣዕሚ እዩ ደስ ኢሉኒ ተዓሪቆም። ኣሌክስ ሓወይ ሳፕራይዝ ገይርዋ ኣሎ ንሊሊ ሓፍትና ማለት እዩ። ሊሊ ደሞ ብዙሕ ብህልኽ ዝመፀ ብዙሕ ነገራት ተዋጢጦም ብዙሕ ከይዶም ተጓዒዞም ከምኡ እውን ነዛ ኣብ ጎኖም ዘላ ሓፍቶም እውን ኣብ መንጎ ቀርቂሮምዋ ስለ ዘለዉ እዚ ኩሉ ገዲፎም ናፍቲ ጥዑም ፍቅሮም ክምለሱ እናሃለዉ ሊሊ ዘይሓሰበቶ ኮይኑዋ ብጣዕሚ እያ ብታሕጓስ ነቢዓ ማለት እዩ። ምክንያቱ ብበይንኻ ምንባር እቲ ዝኸበደ እዩ እና ከምቲ ዝረእኹምዋ ሊሊ ሓፍትና ካብ ገዛ ወፅያ ንእሽተይ ክረጋጋዕ እየ ኢላ ካብ ምስኡ 10 ግዜ እናተጨቃጨቅኩ ኢላ ገዲፋ እያ ገዝኣ ወፅያ ማለት እዩ። ስለዚ ኣሌክስ እውን እቲ ነገር እሱ ስለ ዘይተዋሓጠሉ ንምንታይ ካብ ገዛ ክትወፂ ተመለሲ ኣነ እየ ክወፅእ ዘለኒ በይ ንስኺ ክትወፂ የብልክን እቲ ነገራት ክትኣምኒ ኣለኪ ንምንታይ ንሳ ሓፍተ እያ ክብለክን ሃለኹ ንምንታይ ንዓየይ ዘይተኣምንኒ ኢልዋ ማለት እዩ። ይኹን ዳኣ እምበር ሊሊ በቲ ዘርእይዎ ዝነበሩ ብዙሕ ሪኣክሽን ክትኣምኖም ኣይከኣለትን ነይራ ማለት እዩ። ስለዚ ክቡራት ኣሕዋተይ ሕዚ ግን ብጣዕሚ ደስ ይብለኒ እዩ ዘሎ ምክንያቱ ወይኒ እና ዳጊ ተራኺቦም እቲ ነገራት ወይኒ ሓፍተይ በቃ ኣነ ካብ ሂወቶም ክወፀሎም እየ ካብ ድሕሪ ሕዚ ምንም ዘረኻኽብ ምስ ኣሌክስ ወይ ምስ ሊሊ የብልናን ናብ ፍቅሮም ክምለሱ እየ ዝደሊ ኢላ ማለት እዩ። ደቂ ሓወይ እውን ከምቲ ዝፈርሖ ብጣዕሚ ናብ ዝገደደ ነገራት ከይኸይድ እዞም ቆልዑ እዚኦም እና ዘይትፈልጥ ተኮይንኩ እውን ከፍልጠኪ ፍቅሮም ከመይ ምዃኑ ስለዚ በጃኺ ካብ ሂወቶም ርሓቂ ኣብ ዝበላ ንሳ እውን ናቱ ሓሳብን ናቱ ምክርን ተቐቢላ በቃ እሺ ይቅርታ እስካብ ሕጂ ዝገብሮ ዝነበርኩ ብዘይ ምፍላጥ ክኸውን ይኽእል እዩ ስለዚ ይቅርታ ካብ ሕጂ ግን ምስ ኣሌክስ ወይ ከዓ ምስ ሊሊ ርክበይ የቋርፅ ኣለኹ ኢላ ወይኒ ሓፍትና ኣብዚ ዓፅያላ ማለት እዩ። ካብ ሕጂ ደሞ እግዚኣብሄር ይመስገን ሊልና ኣሌክስ ደሞ ከምቲ ዝነበርዎ ብሰሓቅ ብፍሽኽታ ብፍቅሪ ብሓደ ኮይኖም ቡኖኦም እናሰተዩ ድዮም ደስ ዝብል ግዜ ከሕልፉ በዓልቲ ምልእቲ ተስፋ እየ ማለት እዩ። ክቡራት ኣሕዋተይ እና ናይ ሎማዓንቲ ዝነበረና ቪድዮ ብጣዕሚ ደስ ዝብል ትሕዝቶ እየ ሒዘልኩም መፅየ ማለት እዩ። ምክንያቱ እቲ ሃውሃውታ እዚ ብዙሕ ሰብ ዝምነዮ ዝነበረ እዩ። ነብሰ ፁር ኮይና ሊሊ ብዙሕ ክትንከራተትን ክትንጋላታዕን ከም ዘይብላ ክትናደድ ከም ዘይብላ ንቱ ዘለዋ ውላዳ ካብ ሕጂ ክትሓስቦ ከም ዘለዋ ናይ ብዙሓት ሰብ ሓሳብ እዩ ነይሩ ማለት እዩ። ስለዚ ሊሊ ሓፍተይ ኢለ እነይ ማርያም ብሰላም የጋላግልኪ እግዚኣብሄር ኣምላኽ እዞም ኣሕዋተይ ብፍቅሪ የንብርኩም እየ ክብል ዝኽእል እምበር ኣብ ፍቁራት ዘሎ እዩ ትበኣስ ትጋጫገጭ ኣይኮን ዶ ሰብ ንሰብ እምኒ ንእምኒ እውን ይብል እዩ ማለት እዩ ይዋቃዕ እዩ ማለት እዩ ክቡራት ኣሕዋተይ ስለዚ ተተኺኢልና ኣብ መንጎ ፍቁራት ዘይምእታው እየ ክብል ዝኽእል ማለት እዩ። እና ናይ ሎማዓንቲ ቪድዮና ብጣዕሚ ደስ ዝብል ኣሌክስ ንሊሊ ሳፕራይዝ ከም ዝገበራ ናብ ዝነበርዎ ፍቅሪ ተመሊሶም ብጣዕሚ ደስ ዝብል ግዜ ዘሕልፉ ከም ዘለዉ እየ ሒዘልኩም መፅየ ዘለኹ። ብዝቕፅል ደሞ ብካሊእ ቪድዮ እስካብ ንራኸብ ሰናይ ንዓኹም እናበልኩ
نزي فيديو لايك شير سبسكرايب እናገበርኩም ምትዋዕኩም ኣይፈልየን ይኽብለኩም ፈቲ ዳይ ናብ 12